በዓል አብ ከለይ ዘለን አላይ ነብር ለሆን ዘለና ግጽም ህዝብ ትግራይ አብ ታሪኩ ሪኡዎ ዘይፈልጥ ግፍዕን ምንግልታዓን በፂሕዎ ኩልና ኣብ ዘለና ተቓሊስና ነፃ ንምውፃእ ኣብ ዓርዩ ክብድ ዝበለ ኩነታት ንርከብ ከምዚ ዝገለፅ ኣብ ዘይኮነን ዓደይ ክቃለስ መፅእየ እምበር ዝበልክኖ እዚ ትውልድ እዙ ካብቲ ናይ ቀደም ናይ ብኻትኩም ወይ ኣሕዋትክን ዝተቓለስዎ ፍልይ ዘብሎ እቲ ናይ ቀደም ዝነበረ ፀላኢ ከምዚ ናይ ሕዘ ኣይኮነ። ምክንያቱ ብታሪክ ንፈልጦ ኢና ኩሉና። ንስኹም መናእሰይኹም ወይ ቆልዕኹም ወይ ትፈልጥዎ ደርጊ ዝበሃል ግፍዐኛ ነይሩ። ከምዚ ግን ኣይኮነ። ሙሉእ ትግራዋይ ሕዚ ክጠፍእ ዝተወሰነሉ እዩ። ሕዚ ንገብሮ ቃልሲ ናይ ምህላውን ዘይምህላውን ቀደም ዝገበርናዩ ቃልሲ ድኽነት ንምጥፋእ፣ ዲሞክራሲ ንምርካብ፣ ሓዳሽ ኢትዮጵያ ብናይ ኩሎም ህዝብታት ብናህና እውን ሓዊስካ ንምስራት ዝብል እዩ ነይሩ። ሕዚ ግን ብፍሉይ ንህዝቢ ትግራይ ዝተወሰነሉ ምጥፋእ እዩ። ቀደም ወለድኽን ወይ ወለድኹም ኣብቲ ሽዑ ዝነበረ ቃልሲ ንሕና ንፈልጦ ኢና። ተሳቲፍና ክንሳተፍ ተለና ከማኸን ደቂ ኣንስትዮ ምሳና ክቃለሳ ተለዋ ከምዚ ሕዚ ረኺብናዮ ዝኔና ዲሞክራሲ፣ ከምዚ ሕዚ ረኺብናዮ ዝኔና ቅድሚ ዝግፍዕ እዙ ማለት እዩ ትምህርቲ፣ ከምዚ ሕዚ ረኺብናዮ ዘለና መንገዲ መብራህቲ ክመፅእ ድየ ይመፅእን ርግፀኛ ይነበርና ንሾ ርግፀኛ ኣብ ዘይኮንናሉ ዝቃለሳ ዝነበረ ከማኸን ደቂ ኣንስትዮ ንደቂ ኣንስትዮ ጥራሕ ዘይኮነስ ንወዲ እውን ተምሳሌት ኮይነ ሓልፈ ፅንዓት እቲ ፅንዓት ንወይን ኢና ንሾ ናብ በረኻ ክወፁ እንተለዉ ቀደም ንሕና እኳ ድሕሊልና ኢና ወፂና ክወፃ እንተለዋ ደቂ ኣንስትዮ እንታይ እዩ ዘድልየን? ከምዚ ሕዚ ዝግበረልክን ዘሎ ድጋፍ የብለን። ሽዑ እንታይ እዩ ዘድልየን እውን ዝፍለጥ ነገር የለን። ንንውሕ ዝበለ ዓመታት እውን እቲ ኩነታት ከቢድ ስለ ዝነበረ ብተፈጥሮ ተኸልኪለን ዝፀንሓሉ ዝፀንሕሉ እውን እዩ ነይሩ። እዙይ ዝሓለፈ ብጣዕሚ ጀጋኖ ወለዲ ታሪካውያን እዩ ነይረን ነይሮም። ሕዚ ናይ ሕዚ ተውልድ ንሕና እኳ ኣብዚ ሕይ ዝኒሄ ከምዚ ገጥመና ኢልና ሓሲብና ይፈልጥ ነርና። ንደቅናስ ፅቡቕ ኣጋጣሚ ክለዎም ኢልና ተቓሊስናስ ፅቡቕ ክምሃር እዮም ከምሁር እዮም ካብኡት ሕብረተሰብ ክልወጥ እዩ ዝብል ሓሳብ እዩ ነርና። እምበር ከምዚ ዝበለ ናይ ህልውና ዝኾነ ቃልሲ ገጥመና ኢልና ሓሰብና ግን ኮይኑሉ ኣንትን ሕዚ ብዛዕባ ከንዛረብ ስለ ዘለና ናይ ሕዚ ትውልዲ ይኽእል እቲ ዝመፅእ ትውልድስ ብኣኽል ክዛረብ ክኽእል ኣሎ ብፅንዓት ርግፅ ብዙሕ ጅግነት ፍፅማ ኣለኻ ንሪኦ ኣለና ዓርዩ ዝደመቐ ግን ከምቲ ናይ ቀደም ኣይኮነ። ንኩሉ ዝሓቁፍ ኣይኮነ። ንኩልኽን ዝሓቁፍ ውሕዳት ጀጋኑ ዘይኮነስ ብጣዕሚ ብዙሓት ጀጋኑ ግን ድማ ማእኸሉ ዘሉ ሽግር ክህሉ ይኽእል እዩ። ከምኡ ክትሓስብ ኣለክን። ሕዚ ክዛረብ ተለኩ ውሕዳት ይኹን ግን ድማ እቲ መልእኽቲ ትሕልፎ ኣብዚ ክትመፃ እንተለኽን ኣብ ናይ ህልውና ቃልሲ ማለት ንሕና ቅድሚ ሕዚ እውን ከምዚ ብታሪክ ኣይተዘረበና ነይንፈልጦ ንስኽን እውን ኣይተዘረበክን። ህዝቢ ትግራይ እስከም ህዝቢ ክጠፍእ ዝሓስቡ
ኣብቲ ፅሑፎም ዝረኸብናዮ እዚ ናይ ቀዳማይ ፅሑፍ ዝረኸብክዎ በዓለይ ህዝቢ ትግራይስ ካብ ሰብነት ናብ እንስሳነት ክንቅይሮ ኢና ዝብል ፅሑፍ ረኸበና ይዛቱ ህዝቢ ትግራይ ካብ ሰብነት ናብ እንስሳነት ክንቅይሮ ኢና ናብቲ ቀደም ዝነበረ ናይ እንስሳ ሕብረተሰብ ዝበሃል ናብኡ ቅይሮና ማለት እዩ በቲ ንሶም ዝሓስብዎ ዘለዉ ቆማል ትግራዋይ ኣጥፊኢና ጥዑይ ህዝቢ ክንፈጥር ኢና እዩ ዝብል ኣብ ትግራይ ስለዚ እዚ ኣብዚ እኒሄ ከቢድ ግፍዕን ሓደጋን ኣብ ናይ ህልውና ጉዳይ እዩ ቅድሚ ሕዚ ዝሰምዕና ኢ ከምዚ ዝበለ ኩነታት ሓሊፉ ህዝቢ ትግራይ ዝብል ኮይኑ ግን እቲ ኣብ ህዝቢ ትግራይ ዝነበረ ተፅዕኖ ኣብዚ ኣብፅሕናዮ ኣለና ግን ኣብ ኣፍናዮም ዝነፉ እዚ እቲ ግፍዐኛ ኤርትራ ኢሳያስ ኤርትራዊ ዘሰለፎም ሓይልታት ኣብቲ ከባቢና ኣለው እዚ እውን ኣብ ከባቢና ኣለው ይጠናኸሪኦም ዘለው ትሰምዕዎም ታ ገና ይፍክርኦም ዘለ ንሕና ኣብ በዝሒ ኣሚና ይንፈልጥ ነባዓልና ኢና ንኣምን ኣብቲ ዘሎ ሰብ ኢና ንኣምን ኣብ ጎረቤት ይኹን ኣብ ደጋፈ ኣሚና ይንፈልጥ ኣብ በዓልና ኢና ንኣምን ኣብ በዝሒ ኢናኣምን ኣብ ሓገዘ ኢናኣምን ኩሉ ሻዕ ኣብ በዓልና ኢና ንኣምን ከምቲ ትሪእዎም ቶም ህፃውንቲ ዝተሃኒጡ ዘሎ ሕብረተሰብ ሀዚ እቶም ህፃውንቲ እንታይ ከም ዝብሉ ሰሪሑም ምንም ዘይፈልጡ ክንዕወት ኢና እዮም ዝብሉ ደብሪፅ ይዕወት ትግራይ ይዕወት እዮም ዝብሉ ፅኢልካ ኣይኮነን ንሕና ኩሉ ሻዕ ከም ንዕወት ኢና ንፈልጥ ከም ንዕወት ኩሉ ሻዕ ፈላእትና ከም ነሸንፍ ኢና ንፈልጥ እቶም ፀላእትና ግን ከም ዝማርኹ እዮም ዝሓስቡ ኣበይ ይማርኹ መዓዝ ይማርኹ መዓዝ ይሃድሚ እዮም ዝፈልጡ እቶም ኣቦታቶም ዘምህርዎም እዙ ካብ ምንሊክ ጀሚርካ ኣብቲ ዕሪና ንፈልጦ ኣይለስላሰ መንግስቱ ሕዚ ና ሕዚ እኳ ብዙሕ መንግስቲ ኣይኮነ ምክንያቱ ከምዚ ዝበለ ህዝቢ ትግራይ ዝተነፂሉ ይፈልጥን ካብ ኩሉ ተነፂሉ ካንሰር ተባሂሉ ይጥፋቅ ተባሂሉ ይፈልጥ ከፋፊልካ ምግዛእ ብዙ ዝነበረ እዩ ትናታቶ ከይምሃር ዝብል እዩ ትናታቶ ክደክ ዝብል እዩ ትናታቶ እዚ ግን ምጥፋቅ እዩ ዝብል ከም ዘርኢ እና ንሕና እዞም ምርኳት ዝመርሕዎ ዘለዉ መንግስትን ሰራዊትን ምርኳት እዮም ኣብ ንጉስ ሃይለ ስላሰ ዝነበሩ ወታደራት ኣለዉ እንባጫ ነባድላ ማለት እዩ ናይ ንጉስ ሃይለ ስላሰ ነይሮም ናይ ደርግ ነይሮም ናይ ኢሃደግ ነይሮም ሕዚ ድማ ናይ ኣብይ ናይ ብፅግና ማለት እዩ እዞም ከምዚ ዝበሉ ዝመፀ መንግስቲ ዘገልግሉ እምበር ዕላማ ይ ከብዶም ከም ተፈጥሮ ብቅድሚቶም ኣይኮነ ንከብዶም ዝነብሩ ካብ ከብዶም ወፃእ ንህዝቦም ዘይሓስቡ ዓላማ ዘይብሎም ንሓሰቡ እናተጋላወጡ መንግስትታት ኣብ ዝመፅሉ ዝነብሩ እዮም እዚኦም ዕላማ የብሎም ትግራዋይ ግን ዕላማ ኣለዎ ታሪኩ ዕላማ ኣለዎ ዕላማ ኣለዎ ዕላሙ እውን ይዕቡት እዩ መዓስ ከም ዝቃለስ የማቻቹ መዓስ ከም ዝዕወት እውን ይፈልጥ ከመይ ከም ዝዕወት እውን ይፈልጥ በዛ መንገዲ እዚኣ እዚ ኣብ ሓፂር ግዜ ዓወትና ነረጋግጥ ምኳን ነረጋግጥና ኣለና ክንዕወት ኢና ፍሉጥ እዩ ምክንያቱ ካልእ ንፈልጥ እቶም ህፃውም ትቆልዑ ክንዕወት ኢና እዮም ዝብሉ ስታይ ዘይብሎም ተሃነፅዎ ዓወት እዮም ዝፈልጡ ብታሪክ ህዝቢ ትግራይስ ዓወት እዩ ዝፍለጥ እና ከምቲ ዓንተዎ ዝበልክዎ ከም ናይ ጎረቤት ሓገዘ የድልየና ውሒድና ይንብል ውሓድን መብዝሓን ኣይኮነ ዕላማ ክህልወካ ኣለዎ እቲ ዕላማ ድማ ህዝቢ ክሰባስበ ኣለዎ እቲ ዕላማ ህዝቢ ክኣምኑ ኣለዎ ከምኡ እንተዘይኮይኑ በዛሕ ኣብሓፍካ ንምለውቲ ይብል ከምዚ ትሪእዎም ዘለኹ ተኣኪቦም ካድሞ ክማርኩ ትሪእዎም ኣለዎ እና እዚ መበገስ ጌርክን በተለይ ደቂ ኣንስትዮ ተጋደልቲ ናይ ሕዚ ከምተን ናይ ቀደም ኣዴኻትክን ከምኣ
ታሪክ ሳይሕ ክትዝከራ እገለን እገለ ተባይል ግን ከምን ማርታ ክትጽዋዓ ይግባእ ክትገብረውን ትኽእላት ዝናይሒ ዝኸቢድ እዩ ምስ ናይ ቀደም ሓደ ይኮነ መሬርን ሓፂርን እዩ ኣብዚ መሬርን ሓፂርን ከመይ ዝበላ ጋለልትን ክፍጠራ ዝብል ኣብ ሓፂር ግዜ ይፍጠራ ብዙሓት ኣለዋ ናብ ዝለዓለ ደረጃ ዝበፅሓ ሓሙሽተ ዓመት ዝበፅሖ ነበራ ያ ሓደ ዓመት ዝበፅሖ ኣለዋ እዚ እውን ፅንዓት ይሃልኽን ልዕሊ ኩሉ ንዕላማ ከምዚ ግዜ ሃባ ቦታ ሃባ ተኻሊቕ ንሕልክ ተኻሊቕ ንሕ ኩሉ እዩ ንሕል እዚኣ ከዓ በዓልኸን በዓልኸን ጥራሕ ትሕልዋ በዓልኸን በዓልኸን ጥራሕ ትግብራ ከምዚኣ እንተገርክን ኩሉ ኢድኒኢድ ተታሒዙ ሓፂር ግዜ ፀላእ ንድምሰ እዩ ኣባኸን ተጎዲላ ግን ክትወድል እያ ሕማ እያ ወድል የብላ እቲ ካልስና ሕዚ ክዕወት እዩ ዝዕወት ምኳኑ እውን ኣረጋግጥና ኣለና እዚ ኣሸንዳ ትክብሮኦ ዘለኸነ ከመይ ዝበለ ምኳኑ ተረዲእ ኩነ ኣሎ ተረዲእና ኣሎ ሕዚ ኣሸንዳ ክንብል ንሕጎሰሉ ግዜ ኣይኮነ ኣብ ትግራይ እውን ከምኡ ይተባዕሉ ነቶም ኣብ ትግራይ ኣሸንዳ ይብ ምክንያቱ እቲ ዝበፅሐ ክፍዕታት እቲ ዝሞተ መንእሰይ ብጣዕሚ ብዙሕ እዩ ፀላ ዝቅተሉ ተቃፀለ ገዛ ብጣዕሚ ብዙሕ እዩ ተቃፀለ ትካላት ብጣዕሚ ብዙሕ እዩ እዚ ሒስካ እናተሓጎስካ ወዳባይ ክትወፀ እዩ ትኽእል እዩ እዚ እውን ኣብ ዘለና ኣብ ግንባር ኮይና እቲ ባህልና ክነኽብር ከለና ቀፃሊ ዓወትና እንታይ ከም ዝኸውን በዚ ዘለ ሰብ ተረዳድእና ንምኻድን ፅንዓት ክህልወና ምግባርን መበገስ ክኾን እዩ ዝብል እዩ የመስግን ይቀኒ ملي ملي قادر ليا بالليل قادر سعر ملي ملي قادر ليا بالليل قادر سعر ملي ملي قادر ليا بالليل قادر